ተነጻፊ ሙዚቃ ወይ ሳውንድትራክ ንዝተፈላለዩ ተንቀሳቓሲ ስእሊ፣ ናይ ቴሌቪዥን ፕሮግራማት፣ ድራማ፣ ፊልምታት፣ ከምኡውን ኣብ ናይ ቪድዮ ጌም ከም ዓጃብን መሰነይታን ሙዚቃ ኮይኑ እዩ ዘገልግል። ብፍላይ ኣብ ዘለናዮ ዘመን ምስ ምዕባለ ናይ ፊልም ኢንዳስትሪ ዓለም እንተ ደኣ ርኢና፣ እዚ ተነጻፊ ሙዚቃ ሓደ ካብ ቀንድን ኣገዳስን ፓርት ኮይኑ፣ ብዙሕ ኣታዊታት ዝሕፈሶ ኮይኑ እዩ ዝርከብ ዘሎ። ንሎሚ እምበኣር ኣብ መደብ ጥበብ ኣብዚ ሞያ እዚ ንነዊሕ እዋን ዝሰርሐን ዝሰርሕ ዘሎ መንእሰይ ስነ ጥበባዊ ሬገን የማነን ኣብዚ ሞያ እዚ ዘለዎ ኣፍልጦ እንታይ ይመስል ክንከታተል ኢና። ናብ ትስዕብ መደብና ብሓባር። ኣንታ ሸጊረኒ እዚ ቆልዓ እዚ። ጨጉርኻ ቀሚሉ ተቐምቀሞ ተበልኩዎስ፣ ፍጡራት እንድዮም፣ ስፍርኦም እንድዩ፣ ንምንታይ ንቖርጸሎም እብለኒ። ደሓር ከኣ ናይ ፊሸይ ኣህባይ ኣግራብ ተቖረጽካሎም ኣየደንጉጽኻ። ከምኡ እናበለሲ ግራዝማች ታግላ እኮ ይኾነለይ ፈቲኑ። ባህጊ ጥበብ ዘንቀለዎ ካብ ንእስነቱ'ዩ በሪ ጥበብ ኳሕኲሑ። ናይ ልቡ መርሖ ግን ብውሽጢ እምበር ብደገ ከም ዘየርሖ ብኣጋ ተረዲኡ፣ በሪ ልቡ ንእለቱ ንጥበብ ከፊትሉ። መሳርሒ ሙዚቃ ከም ስምዒቱ ክወቅዕን ክጻወትን ከሎ፣ ኣብ ሸጓሹግ ስምዒታት ናብ መዓሙቕ መንፈስ ኣትዩ፣ ናብ ሰማያት ትምኒቱ ይዓርግ። ስምዒታቱ ውሽጣዊ ፍቕሪ ስለ ዘሕድርሉ፣ በታ ዝኽእላ ክውፈ፣ ግዜኡ፣ ጉልበቱ፣ ኩልንትንኡ ከይበቐቐ ንጥበብ ከውፍዮ ደሪኾሞ። እንሆ ድማ ካብቶም ብሉጻት ሙዚቀኛታት ንምዃን በቒዑ። ኣብ ብዙሕ ዓውደ ስነ ጥበብ ዝነጥፍ ውሕሉላት ኣእዳው ዝተዓደለ ስነ ጥበበኛ እዩ። ብፍላይ ኣብ ዝሓለፈ 10 ዓመታት ካብ ዝፈረዩ ሙዚቃዊ ስርሓት ኢዱ ዘይሓለፎም ውሑዳት እዮም። ኣብ ገበር ካሴታት ይኹን ኣብ ቪድዮ ክሊፓት ኣብ ቦታ ኪቦርድ፣ ቤይዝን ሊድን ጊታር ስሙ ብተደጋጋሚ ተጻሒፉ ይርከብ። ምስጢር ናይቲ ኣጻብዕቱ ዝፈጥሮ ምቁርን ፍሉይን ናይ ጊታር ቶን ጥራይ ዘይኮነ፣ ኣብ ምውሃድ ሙዚቃ እውን ልዑል ክእለት ኣጥርዩ እዩ። ንሱ ብንሱ ክጽብጸብ እንከሎ ሓደ እዩ። ንሱ ምስ ሞይኡ ግን ክንዲ ብዙሓት እዩ። ብኣሃዝ ዘይግለጽ እንተኾይኑ ግን ሙዚቃ ምባሉ ይሓይሽ። ሙዚቃ ድምጺ እዩ እንተኢልና እዝኑ፣ ልቢ እንተኾይኑ ህርመቱ፣ ዓይኒ እንተኾይኑ ትርኢቱ እዩ። ምኽንያቱ ህርመት ልቡ ምስ ቅኒታት ሙዚቃ፣ ትሕዞ ኢዱ ድማ ምስ ዜማን ካንቫስን ተዋሂዱ ስለ ዝኾነ። ብርግጽ ሕብርታት ኣወሃሂዱ ቅብኣታት ሰሪሑ እዩ ከም ቀባኣይ። ንገለ ሸነኻት ህይወት እውን ብድራማ ክገልጽ ፈቲኑ እዩ ከም ተዋስኣይ። ንጣዕምን ምረትን ህይወት እውን ብጥዑም ደሃዩን ዜማታቱን ከርኢ ፈቲኑ ከም ሙዚቀኛ። ቀባኣይ፣ ተዋስኣይ፣ ድምጻዊ፣ ደራስን ኣወሃሃድን ሙዚቃ ሬገን የማነ። ሬገን ማለትሲ ዳርጋ 75 ሚእታዊት ሓይሊ ናይ ሓደ ስራሕ እዩ ተኢለ የጋንን የለኹን። ሬገን ካብቶም ብሉጻት ሙዚቀኛታት ናይ ዓድና እዩ። ከማን ካብቶም ውሑዳት ብሉጻት። ሬገን ተኢለ ኣነሲ ስራሓተይ ማለት እዩ ሬገን ማለት። ከዋኽብቲ ቀትሪ ምስ ማዕርግ ብርሃን ከዊሉኒ ንኸይርኢ ክትመጽእ ኮኾበይ ክጽበያ ማሕታ ኣተሚተ ከለልያ ኣበይ ኮን ትህሉ መጓዓዝተይ ትሰማማዓኒ ራሕሲ መንፈሰይ ግርማ ህይወት። لا إله إلا الله، لا إله إلا الله. ሬገን የማነ ኣብ 1989 እዩ ኣብ ኣስመራ ተወሊዱ። መባእታ ኣብ ቤት ትምህርቲ ኣዱሊስ፣ ማእከላይ ደረጃ ኣብ ቤት ትምህርቲ ዳሉል፣ ናይ ካልኣይ ደረጃ ትምህርቱ ድማ ኣብ ቤት ትምህርቲ ቀይሕ ባሕሪ ተኸታቲሉ። ሓደ ዓመት ኣብ ቴክኒካል ስኩል ድሕሪ ምምሃር ድማ ምስ ኣባላት 21 ዙርያ ናብ ሳዋ ወሪዱ። ብድሕሪ እዚ ን2 ዓመት ኣብ ሃገራዊ ማርሽን ባንድ ድሕሪ ምስራሕ ናብ ኮሌጅ ማይ ነፍሒ ተጸንቢሩ ብዓውዲ ምምህርና ቋንቋ እንግሊዝ ተመሪቑ። ኣብዚ ግዜ እዚ ኸኣ ኣብ ኮሚሽን ባህልን ስፖርትን ኣባል ጉጅለ ባህሊ ከዋኽብቲ ሪም ኮይኑ ይሰርሕ ኣሎ። ተዓወት፣ ተዓወት፣ ተዓወት። ኣውርዶ። ሬገን ናይ ስነ ጥበብ ጉዕዝኡ ካብ ንእስነቱ ብቕብኣ እዩ ፈሊሙ። ብትምህርትን ግዝያዊ ተመክሮን ዘይኮነ ግን ምዕባይ ሓዉ ሚልዮን ኣብ ገዝኦም ስእልታት ክስእል ይርእዮ ስለ ዝነበረ እዩ ኣብ ቅብኣ ድሌታት ከሕድር ጀሚሩ። ካብኡ ተበጊሱ ብሕንጻጻት ቅርጺ ክፈጥርን ብሕብርታት ከወቅቦን ጀሚሩ። ተምሃራይ ማእከላይ ደረጃ ምስ ኮነ ድማ ሃማመተአ ዝወደቦ ናይ ቅብኣ ስልጠናታት ስለ ዝነበረ ንሓደ ዓመት ክመሃር ዕድል ረኺቡ። ካብኡ ተበጊሱ ድማ ገለ ናይ ቅብኣ ፍርያት ከበርክት በቒዑ። እወ፣ ሕጂ እቲ ናይ ቅብኣ ኣብዚ ሕጂ ኩነታት ይቕጽሎ እየ ክብል ኣይክእልን እየ። ምኽንያቱ እቲ ካልእ ዓይነት ስራሓት ብፍላይ ሙዚቃ ብዙሕ ግዜ ስለ ዝሓትት ናብቲ ሙዚቃ ቁሩብ ዘንቢልና ኢና። ግን ኣብቲ ዝነበርክዎ ንእሽተይ ኣብ ዝነበርኩሉ ብፍላይ ኣብ ሃማመተ ኣብቲ ክንምረቕ ከለና ኣዝዩ ብዙሕ ስእልታት ኣዳሊና ነርና። ኣትሊስት ሰለስተ ዝኾና ፔይንቲንግስ ኣዳልየ ነይረ፣ ቅብኣታት ማለት እዩ፣ ብኣክረሊክ ዝተሰርሓ፣ ክልተ ከዓኒ ብሶልደሪንግ ኣይሮን ዝበሃል ነይሩ፣ እንዳሓረርካ ማለት እዩ፣ ንጣውላ እንዳሓረርካ ዝስራሕ ዓይነት ኣርት እዩ። እሰን ከኣ ክልተ ዝኾና ኣብ ሃማመተ ከለኹ ንኤግዚቢሽን ዝቐረባ ማለት እዩ። እሱ ኣብ ሃማመተ ስቲል ኣሎ። ብድሕሪኡ ኣብ ቤት ትምህርቲ ቀይሕ ባሕሪ ዝነበረ ሃይ ስኩል እንከለኹ ማለት እዩ። ኣብኡ ከኣ ኣብቲ ዝቐርብ ዝነበረ ናይ ጉንበት በዓላት፣ 24 ጉንበት፣ ኩሉ በዓላት ማለት እዩ፣ ኣብ ቤት ትምህርቲ ቀይሕ ባሕሪ ዝዳሎ ዝነበረ ናይ ካርኒቫላት፣ ናይ ማኪና ቅርጽታት፣ ብዙሕ ስራሓት ናይ ምምሕዳር ከባቢ ጸጸራት እዩ ነይሩ መስለኒ። ንዑ ዝኸውን ብዙሕ ኣዳሊና ነይርና። ኣብ ቤት ትምህርቲ ቀይሕ ባሕሪ ከኣ ሓደ ክልተ ሰለስተ ዝኾና ፔይንቲንግስ ነይረና። ስጋብ ዝቐረባ ግዜ ኣብቲ ቅድሚ ቤት ትምህርቲ ተጠቂዐን ነይረን። ሕጂ I don't know ህልዋን ኣይህልዋን ኣይፈልጥን እየ። ኣብቲ ናይ ሙዚቃ ከኣ ሓንቲ ስእሊ፣ ሓንቲ ፔይንቲንግ ኣላትኒ ማለት እዩ። ብድሕሪኡ ካብ ሃይ ስኩል ምስ ቀጸለ ብዙሕ ኣብቲ ፔይንቲንግ ብዙሕ ኣይጸቐጥኩን። ሓደ ንኣሽቱ ነይርና፣ ድሓር ብጣዕሚ ባጀት ሓትት እዩ። ፔይንቲንግ ክትሰርሕሲ እቲ ሕብርታት ንክትረኽቦ ቁሩብ ክብድ ይብል እዩ። ኣብ ተምሃራይ ኮንካ ከኣ ሕብርታት ገዚእኻ፣ ካንቫስ ባዕልኻ ኣዳሊኻ ክትስእል ብጣዕሚ ከብደካ ማለት እዩ። ቁሩብ ባጀት ሰብ ገለ ክሕግዘካስ ትደሊ ኢኻ። ከም ናይ ሙዚቃ ኣይኮነን፣ ኣብ ቤት ትምህርቲ ክትረክብ ትኽእል ኢንስትሩመንት፣ ኣብ ዓርክኻ ኣብ ገለ ክትረክብ ትኽእል። እዚ ናይ ፔይንቲንግ ግን ባዕልኻ ኣፍሪኻ ንክትሰርሖ ተምሃራይ ኮንካ ብፍላይ ዝኾነ ኣታዊ ዘይብልካ ከቢድ እዩ። ሕጂ ብኸምኡ እንዳጎደለ እንዳጎደለ ከይዱ። ስቲል ኣብ ገዛ ገለ ይስእል እየ፣ ስኬችስ ገለ መለ። ግን ከምቲ ናይ ሽዑ ናይ ቀደም ኣይኮነን ማለት እዩ። ኣብቲ ናይ ፔይንቲንግ ዘሎ እዚአን እንትን ሰሪሐ እየን ክብለን ዝኽእል ማለት እዩ። ብዘይካ ኣብ ቅብኣ፣ ሬገን ተምሃራይ ማእከላይ ደረጃ እንከሎ ናይ ድራማ ክለባት ስለ ዝነበራ ምስአን ተጠርኒፉ ደሓን ዝኾነ ገስጋስ ከርኢ፣ ክዋሳእ፣ ገለ ጽሑፋት ከዳሉ ጀሚሩ። ብድሕሪኡ ኣብ ሃማመተ ምስ ተጸንበረ እውን ምስ ካልኦት ዓበይቲ ተዋሳእቲ ክላለን ፍልጠት ክቐስምን ሞይኡ ከዕብን ክኢሉ። ኣብ ተዋስኦ ስጋብ ሕጂ እኮ ክልተ ሰለስተ ፊልምታት እየ ሰሪሐ ዘለኹ። ሓንቲ ፓርት ከማን ክብላ ኣይክእልን እየ፣ ኣዝያ ንእሽቶ እያ። እታ ካልኣይቲ ግን ኣብ ገርጉሱም ትብል ፊልም ነይራ ናይ መርሃዊ መለስ። ኣብኣ ከም ቀንዲ ጠባይ ኮይነ ሙዚቀኛ ኣፍቃሪ ኮይነ እየ ትሰርሕ። ኣብኣ ተሳቲፈ ኣለኹ። ካልኣይቲ ኣብዚ የለናሉ ትብል ከዓ ናይ መርሃዊ መለስ ካልኣይቲ እዚኣ እውን ከም መምህር ካራክተር ኮይነ ተዋሲአ ኣለኹ ማለት እዩ። ብዘይብኡ ናይ መድረኽ ድራማታት ካብ ግዜ ናብ ግዜ ካብ ንኣሽቱና ከለና ካብ ሃማመተ ጀሚርካ ማለት እዩ። ሽዑ ኣብ ቀይሕ ባሕሪ ሃይ ስኩል ከለኹ ብሃገር ደረጃ ተወዳዲርና ቀዳመይቲ ዝወፀት ድራማ ነይራትና ስራሕ ትብል። ምስ ብጻየይ ማለት እዩ። ክሳብ ዝብለካ ዘለኹ ክሳብ ኮሌጅ ሲ ደሓን ናይ ተዋስኦ ባህጊ ዋላ ስራሕ እውን ነይሩ ማለት ዕድላት እውን ነይሩ ማለት እዩ። ድሓር ግን እቲ ሙዚቃ ክስታይ ምስ ኮነ እንድዒ ሕፍረት መፂኡ ገለ ክርዳእኒ ይክእልኒ ግን ኣይቀፀልኩን። ሕጂ ክገብሮ ከማን ኣይክእልን እየ። ሕፍረት ክሓፍር ገለ ጀሚረ ማለት እዩ። ሽዑ ግን በቃ እንድዒ ክነግረካ ኣይክእልን እየ። ብከቢድ ዝኾነ ድልየት ተወፋይነት ከይበላዕካ ምሉእ መዓልቲ እንዳተለማመድካ ንሰርሖ ነይርና ማለት እዩ። እዚአን ከዓ እተን ኣብቲ ናይ ድራማ ተሳተፍኩወን ማለት እዩ። ትማሊ ምስ ተፋነኹኺ ኣብ ጉዕዞ ምምላሰይ ፍሽኽታኺ ከመሽሓት ሕብርታት ኣብ ዓይነይ እንዳብረቕረቐ። ኣብ ከምዚ ዝበለ ቅዱስ ስፍራ እየ ዘለኹ። ቀትሪ ብንጽህናቶም ዝረኣኽዮም ቆልዑ ተኸቢበ ይውዕል። ምሸት ከኣ ዝተባረኸ ፍቕሪ ርእየ ተባሪኸ ይድቅስ። ወጋሕታ ከኣ ኣብ ደበና ተሰቒለ ካብ ምድሪ ይፍለ። ሬገን ካብ ድራማን ቅብኣን ወጺኡ ናብ ሙዚቀኛ ዝተሰጋገረሉ እዋን እውን ብተመሳሳሊ ተማሃራይ ማእከላይ ደረጃ እንከሎ እዩ። ኣብ ቤት ትምህርቲ ሙዚቃ ኣስመራ ክመሃሩ ንዝደልዩ ተማሃሮ ብሃመተአ ተወዲቡ ዕድል ምስ ተዋህበ ተመዝጊቡ ክመሃር ጀሚሩ። ኣብቲ ፈለማ ሬገን ኣብ መሳርሒ ሙዚቃ ዝኾነ ኣፍልጦ እኳ እንተዘይነበሮ ብዓቢኡ ድሌት ስለ ዝነበሮ ግን ክመሃርን ክመልኮን ግዜ ወሰደሉን። ሬገን ወዲ 13 ዓመት ተማሃራይ ሻብዓይ ክፍሊ እንከሎ እዩ ብዲፕሎማ ተመሪቑ። ድሓር ግን ቤት ትምህርቲ ሙዚቃ ምስ ኣተና እቲ ምስ መሳርሒ ሙዚቃ ቀዳማይ ዝተላለኽዎ ናብ ጊታር እየ ተመዲበ። ኣኮስቲክ ጊታር እየ ናብ ቤት ትምህርቲ ሙዚቃ መጀመርያ ከቢድኒ እዩ። ዝኾነ ክስታይ ኣይነበረን ማለት ዝኾነ ጽልዋ። መብዛሕትኡ ኣብቲ ቤት ትምህርቲ ሙዚቃ ዝመጽእ ዝነበረ ተማሃራይ ክራር ተላሚዱ ኣብ ገዛውቱ ብክራር ዝጻወት ነበረ። ገለ መብዛሕትኡ ዳርጋ ከምኡ ጽልዋ ዝነበሮ እዩ። ኣነ ግን ጠቕላላ ናይ ሙዚቃ ዝኾነ ጽልዋ ኣይነበረን። ምኽንያቱ ሞር ኣብ ድራማ ኣብ ኣክቲንግ ተገደስኩ ስለ ዝነበርኩ ማለት እዩ። መጀመርያ ከቢድኒ ዳርጋ እቲ መጀመርያ 2 ዓመት ብዘይካ እቲ ቲዮሬቲካል ፓርት ናይቲ ሙዚቃ ናይ ቃል ፓርት ናይቲ ሙዚቃ ተዘይኮይኑሲ ኣብቲ ልምዳዊ ቁሩብ ዶንጌ ካብቶም ዝነበሩ ተማሃሮስ ቁሩብ ድንጉይ ዝበልኩ ነይረ። ደሓር ግን ቀልጢፈ ከምዚ ዝበልካዮ ብምንታይ ደርፊ ጀሚርካ ኢልካኒ፣ ናይ ተኽለ ተስፋዝጊ ከም ድላያ ትብል ነይራ። ታራራራራ ብኣያ ተፈቲሓ ማለት እታ ኢድ ምስ ተፈትሐት ብድሕሪኡ ጠጠው ኣይበልኩን ማለት እዩ። ብድሕሪኡ ቀጻሊ በቃ መዓልታዊ እንዳመጻኹ እንዳተለማመድኩ እንዳተለማመድኩ ጽቡቕ ልምዲ ገይረ ማለት እዩ። ኣብቲ ኣብ ሳልሳይ ዓመት ገለ ምስ በጻሕኩሲ ክጻወት ጀሚረ። ዋላ ኣብ ቤት ትምህርቲ ኣብቲ ናይ ጉጅለ ባህሊ ከም ጊታሪስታ ኮይነ ክሰርሕ ጀሚረ ማለት እዩ። ብድሕሪኡ ኣብቲ ሳልሳይ ዓመት ራብዓይ ዓመት ምስ በጻሕኩ ምስ ቤዝ ጊታር ተላልየ። ሑሴን ዑስማን ዝበሃል ኣሎ ዓርከይ፣ ጊታሪስታ እዩ። እሱ ንስኻስ ኣብ ቤዝ ጊታር ንፉዕ ክትከውን ትኽእል ኢኻ ኢሉ ደፋፊእኒ ማለት እዩ። ንስኻ ንፉዕ ክትከውን ኢኻ ኣብ ቤዝ ጊታር እናበለ ቤዝ ጊታር ከለማምደኒ ጀሚሩ ማለት እዩ። ክሳብ ሽዑ ምስ ቤዝ ጊታር ብዙሕ ልምዲ ኣይነበረንን። እንዳፈተንኩ እንዳተለማመድና እንዳተለማመድና ሽዑ ኣብ ቤዝ ጊታር ከዓ ደሓን ኮይነ ማለት እዩ። ሽዑ ኣብቲ ቤት ትምህርቲ ሙዚቃ ከዓ ከም ካልኣይ መሳርሒ ቤዝ ጊታር ክሕዝ ገለ ምስ ረኣዩኒ ዝመሃር ስለ ዘይነበረ ኣብኡ ከለኹ እታ ቤዝ ጊታር ከዓ ልክም ኣቢለያ ማለት እዩ። እቲ ቀንዲ መሳርሒ ተማሃርክዎ ግን ብሊድ ጊታር ማለት እዩ። ሬገን ውሽጣዊ ስምዒቱ ክገልጽ ዋላ እውን እታ ዝነኣሰት ደቂቕ ምስ መሳርሒት ሙዚቃ ከሕልፋ እዩ ዝመርጽ ነይሩ። ኣብ ቤት ትምህርቲ ሙዚቃ ኩሉ ዓይነት መሳርሒታት ክረክብ ስለ ዝኽእል ዝረኽባ ግዜ ናብኡ የብሎ። ንመሳርሒታት ሙዚቃ ልዕሊ ማይን መግብን ክሃርፎም ምስኦም ክጻወት ተሃኑ ከውጽእ ክኢሉ። ኣብ ከምዚ ኣጋጣሚ እዩ እምበኣር ኪቦርድ እውን ክመልኽ ዝኸኣለ። ካብኡ ቀጺሉ ሬገን ቁሩብ ልምድታት እናጥረየ ስለ ዝመጸ ኣብ በዓላትን መዕጸውን ቤት ትምህርቲ ምርኢታት ክቐርብ ክኢሉ። ማሕበር ቲያትር ኣስመራ ናይ ንኣሽቱ ሽዑ ትዳሎ ትቐውም ነይራ ማለት እዩ። ኣጋጣሚ ዝብለካ ዘለኹ ወዲ ዑስማን ኣብኣ ኣብታ ጉጅለ ስለ ዝነበረ፣ ኣብዛ ጉጅለ እዚኣስ ምሳና ዘይትነጥፍ ቤዚስታ የብልናን እሞ ቤዝ ሒዝካስ ምሳና ትሰርሕ ይብለኒ። እዚ ቤዝ ጊታር ገለ ኣይነበረናን ሽዑ፣ ንኣሽቱ ኢና፣ ኢንስትሩመንት ይነበረን። እቲ ጉጅለ እውን ብዙሕ መሳርሒ ይነበሮም፣ ብዘይካ ኪቦርድ ብዙሕ ኣይነበረናን። ይኸይድ ኮፍ ኢልካ ሙዚቃ ኢኻ ትሰምዕ፣ እቲ ዝገብርዎ ዘለዉ ትሬኒንግ ትሰምዕ። ደሓር ኣብተን ክትረኽበለን ትኽእል ጊታር፣ ቤዝ ጊታር ተኻሪና ንለማመድ ነይርና ማለት እዩ። በዚ እንዳዓበና እንዳዓበና ከድና፣ ድሕሪኡ 2006 ከባቢ ማለት እዩ፣ ጉጅለ ባህሊ ሪም ከም ጉጅለ ተቐውም ነይራ። ሽዑ ግርሜሶ ዓርከይ ኣሎ፣ ኪቦርዲስታ ማለት እዩ። ግርማይ መሓሪ ናብታ ጉጅለ ባህሊ ሪም ምስ ኣተወ፣ ምሳና ዘይትኣቱ ናብዛ ጉጅለ ብለና ማለት እዩ። ኣብ ማትኣ ክንቅጽል ስለ ዘይከኣልና፣ ሽዑ ናብ ጉጅለ ባህሊ ሪም ንመጀመርያ ግዜ ከም ቤዚስታ ኮይነ ኣብኣ 2006 ምስ ኣተኹ ስጋብ ሕጂ ኣብታ ጉጅለ ባህሊ ኣለኹ ማለት እዩ። ከባቢ 10 ገለ መለ ዓመታት ኮይኑ ኣሎ ሕጂ። በቃ ሽዑ ኣብኡ ልምዲ እዩ። ቀጻሊ ዓበይቲ ሰባት ነይሮም ምሳና ይሕግዙና፣ ያለማምዱና። ብዓብዩ ከዓ እቲ ትምህርቲ ይኸይድ ነይሩ ማለት እዩ። ቀዳማይ ዓመት፣ ካልኣይ ዓመት፣ ሳልሳይ ዓመት እንዳበልካ ማለት እዩ፣ ራብዓይ ዓመት። ስለዚ ምስቲ ትምህርቲ፣ ምስቲ ልምዲ ኣብ ስቴጅ ምድያብ ምስ ጀመርካ፣ ከምኡ እውን መርዓታት ገለ መለ ከዓ ኣሎ፣ ምስ ካልኦት ሰባት እንዳተላላኻ ትኸይድ ማለት እዩ። ከምኡ እንዳበልካ እቲ ሞያ እንዳዕበኻዮ ትኸይድ ማለት እዩ። ስጋብ ሕጂ ኣብኡ ኣለና ማለት እዩ። ሬገን ሞይኡን ፍልጠቱን ንምዕባይ ክሳብ ሕጂ ብርክት ዝበሉ ስልጠናታት ቀሲሙ እዩ። ኣብ ቤት ትምህርቲ ሙዚቃ ን5 ዓመታት፣ ኣብ ሃገራዊ ማርሽን ባንድ ን1 ዓመት፣ ብባህላዊ ጉዳያትን ኮሚሽን ባህልን ስፖርትን ተወዲቡ ካብ ደገ ብዝመጹ ወጻእተኛታት ዝወሃብ ስልጠናታት ድማ ኣብ ብርክት ዝበሉ ተሳቲፉ እዩ። ሬገን ምስ ነፍሲ ወከፍ ሓድሽ ፍልጠትን ተመኩሮን ሓድሽ ስራሕ ክዓምምን ተጓዩ። በዚ ድማ ዝበለጸ ፍርያት ከበርክት በቒዑ። ኣብ ፍርያት ደረጃ ማለት እዩ፣ ብመሳርሒ ሙዚቃ ብምምላእ ማለት እዩ። እዚ ነቲ ሒዝካዮ ዘለኻ መሳርሒ ሙዚቃ ሲ ኣብ ስቱድዮ ከድካ ክትመልኦ ክትክእል ከለኻ ማለት እዩ። እታ መጀመርያ ሓንቲ ደርፊ ኢና ሰሪሕና ብጉጅለ ደረጃ ማለት እዩ። ሓመድ ሓጂ ሓሙጂ ናይ ጉንበት ደርፊ ነይራ። ቤዝ ጊታርን ሊድ ጊታርን ተጻዊተ ኣብታ ደርፊ ማለት እዩ። ብድሕሪኡ ከምኡ ናይ ሃገራት ደርፍታት ነይሩ። ብድሕሪኡ ግን ኣብ ብዙሕ ኣልቡማት ተሳቲፈ ማለት እዩ። ዕብይ ብዝበለ ደረጃ ኣልቡም ይስራሕ ነይሩ ኣብቲ ግዜ እቲ። ናይ ቅድም ናይ ክፍሉ ዳኘው፣ ብድሕሪኡ ናይ ኦሬን ሳልሕ፣ ናይ ሚካኤለ ገለገለ እናበላ ብዙሕ ደርፍታት ከም ሙዚቀኛ ኮይነ ክሳተፍ ጀሚረ ማለት እዩ። እቲ ቅድም ናይ ፍርያት ጉዕዞይ ብኡ ይጅምር ማለት እዩ። ድሓር ኣብ ዜማ መጀመርያ ሓንቲ ዜማ እየ ሰሪሐ ኣብ ጉጅለ ኣብ ሪም ከለና ማለት እዩ። ኣብ ጉጅለ ኣብ ሪም ከለና ምስ ኣሌክሳንደር ካሕሳይ ሳንድሮ ኣዕሩኽ ኢና፣ ምስኡ ሓንቲ ዜማ ንፍትን ማለት እዩ። እዚ ምስ ጀመርናያ ጽቡቕ መጽያ ማለት እዩ። እዚኣ ጽቡቕቲ ክትከውን ትኽእል እያ፣ ደርፊ ክትከውን ትኽእል እያ ተባሂልና እታ ዜማ ንቕጽላ ማለት እዩ። እታ ዜማ ቀዳመይቲ ዜማ ንሳ እየ ሰሪሐ ማለት እዩ። ሽዑ ብኢደ ግጥሚ ይገብረላ፣ ብድሕሪኡ እታ ደርፊ ትስራሕ ማለት እዩ። ናይ ኣሌክሳንደር ካሕሳይ ማማየ ትብል ኣላ፣ ናይ ተመስገን ያሬድ ችርስ ዋላ ዘልመድክኒ ጨና፣ ናይ ሳባ ዓንደማርያም ብኻ ጨካን ኔርካ፣ ናይ ፌበን ጸጋይ ንገረኒ ገለ፣ እዘን ካብተን ተዘከርቲ ደርፍታት ይበሃላ። ከምኡ ይኮነን ኣደይ ኔሩ ባህጊ ውሽጠይ። በጃኻይ በጃኻይ የዕልላ ልባመይ ለሰላ ካልኣይ በለት ጽባሕና ንገራ። ሬገን እዞም ዝተጠቕሱ ፍርያት ባዕሉ ዜማ ዘውጽኣሎም ክኾኑ እንከለዉ፣ ኣብ ስቱድዮ መሳርሒታት ሙዚቃ ዝመልኣሎም ደርፍታት ግን ኣዝዮም ብዙሓት እዮም። ብዘይካዚ ሬገን ኣብ ምስራሕ ተነጻፊ ሙዚቃ እውን ልዑል ክእለት ኣጥርዮም ካብ ዘለዉ እዩ። ኣብ ፊልምታት ዝንጸፍ ሙዚቃ ብድምጺ ኣሰንዩ ዘፍርዮም ኮይኖም፣ ኣብ ጽባቐ እቲ ስነ ጥበባዊ ስራሕ ዓቢ ኣበርክቶ ዘለዎም እዮም። ብሓፈሻ ግን ሳውንድትራክ ዝበሃል እቲ ጀነራል ሳውንድ ናይ ሓደ ፊልም እዩ። ንኣብነት ኣብዚ ዘለናዮ ቦታ ሲ ማኪና ክሓልፋ ክእላ፣ ቆልዑት ክዛረቡ ክእሉ፣ በዚ ናይ ብዙሕ ነገራት ማለት እዩ። ድምፅታት ክንሰምዕ ንኽእል ኢና። ሕጂ እዚ ኩሉ ድምፅታት እዚ ዋላ ዝዛረቡ ዘለኹ ዘረባታት ወይ ንዛረቡ ዘለና ዘረባታት ከይተረፈ ኣካል እቲ ሳውንድትራክ እዩ። ዋላ እቲ ሙዚቃ ሓዊስካ ማለት እዩ። እቲ ናይ ሙዚቃ ፊልም፣ ሙዚቃ ናይ ፊልም ግን እቲ ተነጻፊ ሙዚቃ ዝበሃል ብሓፈሻ ሳውንድ ስኮር ይበሃል እሱ። ሕጂ ክልቲኡ በበይኑ እዩ ማለት እዩ። እቲ ሳውንድ ስኮር ነቲ ሙዚቃዊ ፓርት ናይቲ ፊልም ሳውንድ ስኮር ይበሃል። እቲ ሳውንድትራክ ከዓ ብሓፈሻ እቲ ሳውንድ ናይቲ ፊልም ዝበሃል ሳውንድ ይበሃል ማለት እዩ። ሳውንድ ስኮር ሕጂ እንታይ እዩ ዕላምኡ እንድሕር ኢልና፣ ነቲ ንዝኾነ ትሪኦ ዘለኻ ፊልም፣ ንዝኾነ ትሪኦ ዘለኻ ትርኢት ሲ ስምዒት ህቦ ማለት እዩ። ስምዒት ይውስኸሉ። ብዘይቲ ሙዚቃ ሲ፣ እቲ ሙዚቃ ኣሊኻ እንድሕር እቲ ፊልም ትሪኦ ኣለኻ፣ ዝኾነ ይኹን ስምዒት ኣይህበካን እዩ። ንኣብነት ሓንቲ መፍርሒት ፊልም እንድሕር ድምፂ ሚዩት ጌርካ ወይ ድምፂ ኣጥፊእካ ድሕር ክትሪኣ ፈቲንካስ፣ ናይ ዝኾነ ናይ ፍርሒ ምልክት ወይ ናይ ዝኾነ ናይ ራዕዲ ስምዒት ኣይክስምዓካን እዩ። ምኽንያቱ እቲ ሙዚቃ እዩ ናብቲ ስምዒት ዝወስደካ፣ ነቲ ስእሊ ምስ ሓገዞ እቲ ስእሊ ሽዑ ሓደ ትርጉም ይህብ እሞ ሰብ ይፈርሕ፣ ይሕጎስ፣ ይበኪ፣ ይሓዝን በቲ ስምዒት። ስለዚ እቲ ናይ ሙዚቃ ናይ ፊልም ሲ ኣዝዩ ዓቢ ጽልዋ እዩ ዘለዎ ኣብ ፊልም ማለት እዩ። ምንባር እዚ ምንባር ኩሉ ፍጡር ዝሓርፎ። ኣብ ፍቕሪ ስምዒት እየ ዝብል፣ ኣብ ምርጫይ ክሳብ ዝቕይር፣ ኣብ ፍቕሪ ምርጫይ እየ ዝብል፣ ኣብ ስምዒተይ ክሳብ ዝኣምን። ሓጻር ከላ እዛ ዓቕሊ ዘይንነብራ ብፍቕሪ፣ ክንግብት ዘይናትና እቲ ግዜ ኸይከደና። ኣበይ ኔርኪ? ኣበይ ኔርኪ? ናትካዩ ናትካ፣ ናትካ ሰብ ዝገብረካ፣ ናትካ። ሬገን ክሳብ ሕጂ ኣበርኪትዎም ካብ ዘለዉ ፍርያት እቲ ዝበዝሐ ስራሕ ናይ ፊልም ተነጻፊ ሙዚቃ እዩ። ነዚ ስራሕ ብቐጻልን ብዕቱብን ስለ ዝሓዞ ከዕብዮ ወትሩ ምስ ጻዕረ እዩ። ዝተፈላለዩ ቪድዮታትን መጻሕፍትን ይውከስ። ኣብዚ ግዜ እዚ ድማ ነቲ ስራሕ ክመልኮ ክኢሉ ጥራይ ዘይኮነ ክተዓጸፈሉ እውን ክኢሉ ይርከብ። ሬገን ዘፍረዮም እሞ ንዝተፈላለዩ ሽልማት ዝበቕዑ ፍርያት ብርክት ዝበሉ እዮም። ድሕሪ ጽቡቕ ስጉምትታት ይኸይዱ። ኣብ ሓደ ግዜ ዕጫ ዶ ምርጫ ትብል ኣዝያ ጽብቕቲ ፊልም ነይራ። ኣብቲ ሽዑ ግዜ ኣብ ኣሜሪካ ረሚ ጋርድ ኣዋርድ ዝበሃል ነይሩ። ኣብኡ መጀመርያ ክጅመር ከሎ ማለት እዩ። ኣብኡ ተወዳዲራ ነይራ። ኣብኡ ከዓ ብሳውንድ፣ ኦሪጂናል ሳውንድ ስኮር ማለት ብሓድሽ ወይ ፈጠራዊ ሙዚቃ፣ ብሉጽ ሙዚቃ ስለ ዝተሰርሐላ ተባሂሉ ክሳብ ፕላቲኒየም ዝበጽሕ ሽልማት ተሸሊማ ማለት እታ ፊልም። ተዋሳእቲ ብዙሓት ተሸሊሞም፣ ካብኣ እውን ኦሬን ሳልሕ፣ ካፒተን ብርሃነ እውን ተሸሊሞም ነይሮም ኣብታ ፊልም ማለት እዩ። ብድሕሪኡ ርግቢት ኖህ፣ እዚአን እውን ካብተን ዝተሸለማ እየን። ሰለሙን ዝብላ ፊልምታት ትቕድም ዝተሰርሓ ማለት እዩ፣ ዝተሸለማ ፊልምታት ነይረን። ብድሕሪኡ ከዓ ምስ መምህር ኤፍሬም ካሕሳይ ወዲ ካዳ ዝሰራሕናየን ዜና ዕረፍቲ፣ ዓለም ኣብቲ ደብሪ ገለ ዝብላ ፊልምታት ከዓ ምስ ወዲ ካዳ ብምዃን ከዓ ካብ መምህር ወዲ ካዳ ከዓ ብዙሕ ነገራት፣ ብዙሕ ትምህርትታት ቀሲመ ማለት እዩ። ኣብ ዜና ዕረፍቲ እሲ እቲ ሳውንድትራክ ሰሪሕዎ። እንታይ እሞ ክብለካ ኣነ ማለት ሲ፣ ዳርጋ ሓይሊ እዩ ነታ ስራሕ። ኣዝዩ ብቑዕ እዩ ኣብቲ ሳውንድትራክ ክሰርሕ ከሎ ንሱ። ኣብ ሳውንድትራክ ነዊሕ ዓመታት ሰሪሕና ኣለና ብሓንሳብ ምስኡ። ኣብዚ ሃገራዊ በዓላት ኣብ ዝግበር ሙዚቃዊ ድራማ ብፍላይ ግዜ ይወስድ እዩ። እቲ ሙዚቃዊ ድራማ ዲያሎግ ገለ ዘለዎ ስለ ዘይብሉ፣ ዝርርብ ስለ ዘይብሉ ኣዝዩ ግዜ ይወስድ እዩ እቲ ሙዚቃዊ ድራማ። ዳርጋ 15 መዓልቲ፣ 20 መዓልቲ ሲ ከይተፈለና ነቲ ሙዚቃ ክነንጽፍ፣ ገለ ክነነብል፣ ንዕኡ ክንሰርሕ ስኒ ዓቕልኻ ዝጽብብ ስራሓት ምስ ሬገን ኮንካ ግን ዘይከኣል ነገር የለን። ዓቕሊ ስለ ዘለዎ ንሱ ኩሉ ነገራት ወዳዲእካ ትወጽእ። ኣብዚ ናይ ሃገራዊ በዓላት ብዙሕ ስራሓት ሰሪሕና ኢና ምስኡ። እዚ ተነጻፊ ናይ ፊልም ስራሓት ምስኡ ክሳብ ሕጂ ምስኡ እየ ዝሰርሕ ዘለኹ። ኣብ ደርፍታት እውን ኣፍሪና ኢና ምስኡ ኮይንና ማለት እዩ። ናይ ቀላ ኣብዛ ዓመት ተደርፈት እንድሕር ደሊኻ፣ ናይ በዓል ኤደን ከሰተ፣ ናይ ካልኦት ደረፍቲ እውን ኣብኡ ሲ ነዊሕ እዋን ምስኡ ሰሪሐ እየ። ሬገን ምርካብና ከዓ፣ ሬገን ማለት ሲ ዳርጋ 75 ሚእታዊት ሓይሊ ናይ ሓደ ስራሕ እዩ ተኢለ የጋንን የለኹን። ወድሓንካ። ንዓመታት ቆልዓ ሒዘ ብሓቂ ኣልቦ ይሰኣኖ ኩሉ ናብዛ ኢድካ፣ ንዓመታት መብጽዓይ ኣብዛ ኢድካ። ሽምበሎ ኲናትካ ሸለሎ በዓል ሓምራ እዩ፣ በዓል ሓምራ እዩ። ኣነ ኩሉ ዝሰርሖ ስራሓት ብምሉእ ሬገን እዩ ዝሰርሖ። ናተይ ስራሕ ዝበዝሕ ማለት እዩ። ማለት ሲ 90 ሚእታዊት ሬገን እዩ ዝሰርሖ። እቲ ናይ ናተይ ኮሜዲ ማለት እዩ። ተኸታታሊት ካብ ዓለም ገዛ ክራይ ጀሚርና ሲ ብምሉእ ስራሕ ናተይ ሬገን እዩ ዝሰርሖ። ነቲ ኮሜዲ ከዓ ሬገን ይርድኦ እዩ ማለት ሲ፣ ይፈልጦ እዩ። ይፈልጦ ጥራይ ዘይኮነስ ይመልኮ እዩ ከማን። ማለት ጥዑይ ገይሩ ይርድኦ እዩ ማለት እዩ። ሕጂ ንሬገን ነቲ ስራሕ ክትቦ ከለኻ ተኣማሚንካ ኢኻ ትቦ። ኣብ ኮሜዲ እየ ዝዛረብ ዘለኹ ኣነ። ኮሜዲ ስለ ዝሰርሕ ጥዑይ ገይሩ ነቲ ስምዒት ናይቲ ድራማ ንኮሜዲስ ይርድኦ እዩ። ተረዲኣኒ? ሕጂ ኣዝዩ ንፉዕ ሙዚቀኛ እዩ። ዓለም ዓለም ገዛ ክራይ እኮ፣ ዓለም ዓለም ገዛ ክራይ እኮ፣ ዓለም ዓለም። እዚኣ ክንደይ ይብሉ ኣሎ? እረ ሓሙሽተ። እዚኣ ትጽብቕ። እዚኣ ትጽብቕ ምስ? ኣብ ስራሓቱ ተሳቲፈ ወይ ተሳቲፉ ዘይኮነስ ዳርጋ ስራሓተይ እዩ ሬገን ንዓይ ማለት እዩ። ኣብ ነፍሲ ወከፍ ኣነ ዝሰርሖ ደርፊ ሬገን ኣሎ ናይ ግድን። ሬገንስ ግድን እዩ ዘሎ። ኣብተን ንሱ ዝሰርሐን ከዓ ዋላ ኣብ ኩለን ዘዘይኮነ ኣብ ዝበዝሓ ተሳቲፈ እየ። ሕጂ ንኣብነት ዋላ ካብተን ንሱ ዝሰርሐን ሳውንድትራክ ዕጫ ዶ ምርጫ ተሸሊማ ነይራ ኣብ ረሚ ኣዋርድስ ገለ፣ ኣብኣ ሜይን ድምፂ ናይቲ ደርፊ ኣነ እየ ገይረዮ። ናይ መርሃዊ ኣፈወርቂ ማማየ ትብል ድሓር ደርፊ ጌርናያ ሳውንድትራክ እያ ነይራ። ኣብ ነፍሲ ወከፍ ዋላ ኣብ ዝሰርሖ ዜማታት ናይ ቀደም ብምሉኡ ናይ ቀደም ዜማታቱ ዋላ ሳምፕል ንተሓጋገዝ፣ እሱ ዜማ ክገብሮ ከሎ ኣነ ሳምፕል ዝገብረሉ ገለ። ብዓብዩ ከዓ ቀዳመይቲ ዜምኡ ናይ ሬገን ናተይ ደርፊ እያ። ከምዚ በቲ ኣመጻጽኣና ስለ ዝምርኮስ ማለት እዩ። ሕጂ ሓፈሻዊ ሲ ኣብ ስራሕ ይሕወሶ ወይ ይሕወሰኒ ዘይኮነ፣ ዳርጋ ሬገን እንተኢለ ኣነ ሲ ስራሓተይ ማለት እዩ ሬገን ናይ። ትዕዝብቲ ሓይሊ እዩ፣ ልሳን ሰባት ድማ ምንጪ። ሬገን ዓቃል፣ ሞይኡ ዘፍቅር፣ ንስርሑ ዋጋ ዝኸፍለሉ፣ ሓዳሩ ዘኸብር ምዃኑ ልሳን ፈለጥቱን መሳርሕቱን ይምስክራ። ኣብ ኩሉ እዩ ልዑል ሬገን። ሕጂ ኣብዚ ንፉዕ፣ ኣብዚ ኣይንፉዕን እዩ ገለ ክትብሎ ኣይትኽእልን ኢኻ ንሬገን። ኣነ መጀመርያ ክፈልጦ ከለኹ በይስታ ነይሩ። ኣብ ኣማትኣሲ ምሳና በይስታ እዩ ነይሩ። ድሕሪኡ ጊታሪስታ ኮይኑ ይጸንሓካ። በቲ ትሪኦ ኪቦርዲስታ ኮይኑ ይጸንሓካ። በቲ ትመጽእ ዘያማይ ኮይኑ ይጸንሕ። በቲ ትኸይድ ስቱድዮ ማን ኮይኑ ይጸንሕ። ሕጂ ሬገን ካብ ሙዚቀኛ እዩ ወይ ከምዚ እዩ ክትብሎ ሲ፣ በቃ፣ ከምዚ ሓፈሻውስ ኣርቲስት እዩ ሬገን፣ ብፍላይ ኣብ ደርፊ ማለት እዩ። ኣብ ፊልም እውን ተዋሳኣይ እውን ነይሩ እዩ፣ ቀባኣይ ነይሩ እዩ ሬገን። ሕጂ ንሬገንስ ኣብ ክትገልጽ ከምዚ ኣብ ከተቐምጦ ትኽእል ፓርት እውን እገፍሓካ እዩ ናይ ሬገን ነገር ክትገልጾ ማለት እዩ። ሬገን ብቑዕ ሙዚቀኛ እዩ። ቤዝ ጊታር ዝጻወት እዩ፣ ሊድ ጊታር ዝጻወት እዩ፣ ኪቦርድ ይጻወት እዩ። ኣዝዩ ብቑዕ እዩ፣ ወሓለ እዩ ስርሑ ማለት እዩ። ኪኖኡ ከዓኒ ኣብ ስቱድዮ ናቱ ናይ ሬጋድ ስቱድዮ ትብል ኣላቶ፣ ኣብኡ ብሓንሳብ ሰሪሕና ኢና። ብቕዓት ዘለዎ ስቱድዮ ኣለዎ። ባዕሉ ረከርድ ዝገብር፣ ባዕሉ ሚክሲንግ ዝገብር። ዋ፣ ኣነ ካብቲ ዘገርመኒ ናይ ሬገን ግዜ ሂቡ ንስርሑ ኣዝዩ ግዜ ዝህብ ሰብ እዩ። ትዕግስተኛ፣ ዓቕለኛ እዩ። ንምጽብባቕ ኢልካ ምሽ ንገሊኦም ዓቕለኛ ገለ ትብሎም፣ ምስ ናይ በዓል ሬገን ኣረኣኢኻ ዓቕሊ ናይ ካልእ ሰብ ብዙሕ ክስታይ ኣይረኣየንን ኣነ። ሬገን ኣዝዩ ዓቕለኛ፣ ትሑት፣ ኣብቲ ስርሑ ከዓኒ ግዜ ዘጥፍእ እዩ። ሬገን ካብቶም ብሉጻት ሙዚቀኛታት ናይ ዓድና እዩ። ከማን ካብቶም ውሑዳት ብሉጻት፣ ኩሎም ብሉጻት እንዲዮም፣ ግን ዘቒቕካ ተውጺኻሲ ሬገን ካብቶም ዝበለጹ፣ ዝበሰሉ፣ ኣዝዮም ፍቕሪ ዘለዎም ነቲ ስራሕ፣ ምልከቱ፣ ክእለቱ፣ ወላ ኣብ ስቱድዮ ዝገብሮ ዓቕሉ ገለስ ካብቶም ዝበለጹ ሙዚቀኛታት እዩ ንዓይ ማለት እዩ። ሬገን ኣብ 2016 ምስ ፔርሳቤል ሃይለ ተመርዕዩ ሰለስተ ቆልዑ እውን ወሊዱ እዩ። ኣብ ናይ ስነ ጥበብ ጉዕዝኡ ደገፍ ወላዲቱ፣ በዓልቲ ቤቱ፣ ኣሕዋቱ፣ ኣዕሩኽቱ፣ መሳርሕቱን ፈተውቱን ከም ዘይተፈለዮን ልዑል ምስጋና ከም ዘለዎን እዩ ዝገልጽ። ሬገን ኣብ መጻኢ ካብዚ ብዝተዓጸፈ ክሰርሕ ምዃኑ ዝተፈልጠ ኮይኑ፣ ጽባሕ ግን ብሰናይ ድሌት ጥራይ እትገሃድ ስለ ዘይኮነት፣ ኣብ ቀጻሊ ስርሑ ኣብ ዘካይዶም ጻዕርታት ዓወትን ኣሳልጦን ንምነየሉ።